ሰላም ሰላም ደቂ ኤረይ፣ ከመይ ቀኒኹም? ከመይ ኣለኹም? ኩልና ከም ንፈልጦ ሎማዓንቲ 1 መስከረም ብ1961 ብክቡር ስዉእ ገዲም ተጋዳላይ ኣቦና ሓምድ እድሪስ ዓዋተ ንጸላኢ ብቋንቋኡ ገጢሙ ብሕብረት ህዝቢ ኤርትራ ካብ ሃገርና ጸራሪጉ ከውጽኦ ምዃኑ ተኣማሚኑ ዝጀመረላ መዓልቲ፣ መዓልቲ ክብረትና እያ። እዛ መዓልቲ እዚኣ እንተ ዘይትጅመር፣ 1961 ተኹሲ እንተ ዘይጅመር፣ 1994 ጉንበት 24 ኣይምበጻሕናን። ክቡር ኣቦና ስዉእ ሓምድ እድሪስ ዓዋተ ንህዝቢ ኤርትራ ብሓድነት ንጸላኢ ገጢምና ከነባርሮ ኢና ኢሉ ሙሉእ እምነት ገይሩ ኣበጊስዎ። እሱ ዘበገሶ ድማ ዓወት ተጓናጺፍና፣ ሃገር ኮይንና፣ ሃገር እውን ኣውሒስና። ሳላ ጀጋኑ ኣቦታትና ኣርሒቖም ዝጠመቱ፣ ኣርሒቖም እውን ስለ ዝሓስቡ፣ ሃገር ተመሊሳ፣ ሃገር ከም ሃገር ኮይና ትቕጽልን ትነብርን ኣላ። ክቡር ኣቦና ሓምድ እድሪስ ዓዋተ በዓል ረዚን ታሪኽ፣ በዓል ዓቢ ታሪኽ ኢኻ እሞ፣ ኣብ መቓብርካ ቅሰን። ክብርን ሞጎስን ንዓኻን ንኹሎም ሰማእታት ኤርትራን። ሓድነትናን ፍቕርናን ንዘለኣለም ክነብር እዩ። ዕላማኹም ብግቡእ ብኹሉ ክፍጸም እዩ። ሃገርና ኤርትራ ብግምጃ ክትስለም እያ። እግዚኣብሄር ንሃገርና ኤርትራ ይባርኽ። ክብርን ሞጎስን ንሰማእታትና። ዓወት ንሓፋሽ። የቐንየለይ ደቂ ኤረይ።